ክቡራት ኣሕዋተይ፣ ክቡራት ኣሓተይ፣ ተኸታቲሉ ድመጸኩም እዚ ቅንያት እዚ ድሩስ ብዛዕባ ፊቕሂ ክኸውን እዩ። ፊቕሂ እንታይ ማለት እዩ? እሱኸ እንታይ ብልጸ? ዑለማ ክጅምሩ እንከለዉ ኩሎም ፉቃሃእ እቲ ኪታብ ናቶም እንተ ደኣ ግንጽል ኣቢልካ መጀመርያ ኣብ ኪታብ ናይ ፊቕሂ እንታይ ኢኻ ትረክብ? ኪታብ ጠሃራ፣ ወርቂ ወይ ካብ ብሩር እተሰርሐ ኣዋኒ ክህልወና ብጣዕሚ እዚ እንታይ እዩ ማለት እዩ? ሓደ ሰብ እንድሕር ደኣ ሕማም ኣለዎ ኮይኑ እሞ እቲ ሕማም እቲ ጉድኣት ከምጽኣለይ ይኽእል እዩ ነብሰይ ተተሓጺበ ወይ ውድእ ተገይረ እንድሕር ደኣ ድብል ኮይኑ ኣይግደድን እዩ ነብሱ ክሕጸብ። እንታይ ደኣ ካብቲ ፍጥረት ናታ ኣላህ ጀለ ወዓላ ወርሓዊ ጽግያት ገይሩላ። እዚ ጽግያት እዚ ደም ድወጻ ንዕኡ ድማ ደንብታት ገይሩሉ ረቡና ስብሓን። ዝሓለፈ ድሩስ ዝወሰድናዮ ብምሉኡ ብዛዕባ ኪታብ ኣጠሃራ ነይሩ። ሎማዓንቲ ካብ ኪታብ ኣጠሃራ ወዲእና ናብ ኪታብ ኣሰላ ክንኣትው ኢና። الحمد لله رب العالمين، والصلاة والسلام على رسوله الأمين، وعلى آله وصحبه وسلم تسليما كثيرا. ክቡራት ኣሕዋተይ፣ ክቡራት ኣሓተይ፣ እዚ ቅንያት እዚ ሒዝናዮ ዘለና ድሩስ ብዛዕባ ፊቕሂ፣ ብዛዕባ እቲ ተግባራዊ ፍልጠት፣ ከመይ ጌርካ ንረቢ ስብሓንሁ ወተዓላ ዒባዳ ከም ትገብረሉ፣ ብዛዕባ እዚ መጽናዕቲ ዝገብር ዑለማ እንታይ ኢሎም ጸዊዖሞ? ፊቕሂ ኢሎም ጸዊዖሞ። ኢዘን ኣሕዋተይ፣ ሎማዓንቲ እንወስዶ ደርሲ ቢሓውሊላሂ ጀለ ወዓላ እንታይ ክኸውን እዩ? ብዛዕባ ሰላት ኣልውትር ክንወስድ ኢና እንሻ ኣላህ ተዓላ። ከዛሊክ ድሕሪ ሰላት ኣልውትር እንሻ ኣላህ ግዜ ተርኪቡልና ድማኒ ናይ ሰላት ተራዊሕ ድማኒ ክንወስድ ኢና። መጀመርያ እንታይ ክንብል? ሰላት ኣልውትር። እዛ ሰላት ኣልውትር እዚኣ እታ ቀንዲ ሰላት ተነዋፍል ድሕሪ ፈርዲ ነቢይ ሰለላሁ ዓለይሂ ወሰለም ደይገድፍወን ዝነበሩ ሰለዋት ሓንቲ ካብኣተን እንታይ እያ? ሰላት ኣልውትር እያ። እዛ ሰላት ኣልውትር እዚኣ ነቢይ ሰለላሁ ዓለይሂ ወሰለም ኣብ መገሻ ይኹን ኣብ ዓዶም እንከለዉ ይኹን ኣብ ዝኾነ ቦታ ሃልዮም ንዛ ሰላት እዚኣ ይሰግድዋ ነይሮም ነቢይ ሰለላሁ ዓለይሂ ወሰለም። ولذلك العلماء اختلفوا في حكم هذه الصلاة. እዛ ሰላት እዚኣ ዑለማ እኽትላፍ ገይሮም፣ እንታይ እዩ እቲ ወሰን ናታ ኢሎም፣ እንታይ እዩ እቲ ሑክሚ ናታ ኢሎም። ገለ ዑለማ ኢሎም እዛ ሰላት እዚኣ ዋጅባ እያ ኢሎም። እዚኦም ዓለማ ኣትወቃዕ ኣሕናፍ እዮም። እንታይ ኢሎም? እዚኣ ዋጅባ እያ፣ ኣይትግደፍን እያ፣ ልክዕ ከምተን ሰለዋት ፈርዲ ንሰግደን ከምአን እያ፣ ክትግደፍ የብላን ኢሎም። ካልኦት ዑለማ ድማ እንታይ ኢሎም? ላ፣ እዚኣ ሱና ሙኣከዳ እያ፣ ክትግደፍ ደይብላ፣ ነቢ ሰለላሁ ዐለይሂ ወሰለም ኣብ ኩሉ እዋን ዝትግብርዋ ዝነበሩ እዮም ኢሎም። ላኪን እንታይ ኮይኑ፣ እቶም ፈርዲ ዝበሉ ወይ ድማ እቶም ዋጅባ እያ ዝበልዋ ወይ እውን እቶም ሱና እያ ዝበልዋ፣ እንታይ ኢሎም እዞም ዑለማ እዚኣቶም? ሓደ ሰብ እንድሕር ደኣ ሙዳወማ ገይሩ፣ ማለት መብዛሕቲ ግዜ እንድሕር ደኣ ዝገድፋ ኮይኑ፣ ነዊሕ ግዜ ዝገድፋ እንድሕር ደኣ ኮይኑ፣ ሙተዓምድ፣ ያዕኒ ኮነ ኢሉ ንዛ ሰላት እዚኣ ንነዊሕ እዋን ዝገድፋ እንድሕር ደኣ ኮይኑ፣ ወኣሰረ ዓላ ተርኪሃ፣ እሞ ኸኣ ናብኡ እንድሕር ደኣ ቀጺሉ፣ እንታይ ኢሎም? ትረዱ ሸሃደቱሁ ኢሎም። እዚ ኣልኢማም ኣሕመድ ረሕመቱላሂ ዓለይህ እንታይ ይብል? እዚ ሰብ እዚ ሸሃዳ ናቱ ቅቡል ኣይከውንን ኢሉ፣ ንምስክር ኣይበቅዕን እዚ ሰብ እዚ ኢሉ። ዓጂብ። ብማዕና እዛ ሰላት እዚኣ ክብደት ዘለዋ ሰላት እያ። ነቢ ሰለላሁ ዐለይሂ ወሰለም ኣይገድፍዋን ነይሮም። ዑለማእ ክዛረቡ እንከለዉ ድማኒ ከምዚ ዓይነት ዘረባ ተዛሪቦም፣ ፈርዲ ድያ፣ ያዕኒ ዋጅብ ድያ፣ ዋላ ሱና ድያ ኢሎም። ዋላ ምስ እተፈቁ ኸ፣ ገሊኦም ሱና እያ፣ ገሊኦም ፈርዲ እያ ኢሎም ነናቶም ምስ ሓዙ ኸ፣ ብድሕሪ እዚ ድማኒ እንታይ ኢሎሙና ማለት እዮም? እንድሕር ደኣ ሓደ ሰብ ንነዊሕ ግዜ እንድሕር ደኣ ገዲፍዋ እዛ ሰላት እዚኣ እንታይ ይኸውን ኢሎም? ትረዱ ሸሃደቱሁ ኢሎም እዞም ዑለማእ እዚኣቶም ማለት እዮም። ሸሃዳ ናቱ እንታይ ትኸውን ኢሎም? ትምለስ፣ ቅቡል ኣይከውንን፣ ንሸሃዳ ንምስክር ኣይበቅዕን እዩ እዚ ሰብ እዚ ኢሎም ማለት እዮም። ልክዕ ከም ምንታይ ወሲዶም ኣለዉ ማለት እዮም? ከምዚ ሓደ ኣብ ጌጋ ድወድቕ፣ ኣብ ዘንቢ ድወድቕ ሰብ ከምኡ ስለ ዝኾነ እዚ ሰብ እዚ እንታይ ክገብር የብሉን፣ ሸሃዳ ናቱ ወይ ድማ ንምስክር ናቱ ኣይቅበለሉን ኢሎም ዑለማእ ተዛሪቦም ማለት እዮም። ጠይብ፣ ነቢይ ሰለላሁ ዐለይሂ ወሰለም ንዛ ሰላት እዚኣ ኣብ ተፈላለየ ወቕቲ ይሰግድዋ ነይሮም። መጀመርያ እንታይ ክንብል፣ መዓስ እዩ ወቕቲ ናይዛ ሰላት እዚኣ? እዛ ሰላት እዚኣ እትጅምረሉ ወቕቲ ካብታ ሰላት ኣልዕሻ ምስ ሰገድካ ጀሚሩ ክሳብ ፈጅሪ ዝወፅእ፣ ክሳብ ናይ ሰላት ኣልፈጅር ኣዛን ኣልፈጅር ሳድቅ ንሱ ክሳብ ዝመጽእ እታ ሰላት እዚኣ፣ እዚ ብምሉኡ ወቕቲ እዚ ናታ ወቕቲ እዩ ኢሎም። والنبي صلى الله عليه وسلم፣ ነቢይና ድማኒ ኣብ ቀዳማይ ወቕቲ ሰጊዶም፣ ኣብ ማእከላይ ወቕቲ ሰጊዶም፣ ኣብ መጨረሻ ወቕቲ ሰጊዶም። ኩሉ እንታይ ገይሮሞ ማለት እዮም? ኣብዚ ኩሉ ለይቲ እዚ ንኽትሰግድ ትኽእል ምዃንካ ክሕብሩና ምእንቲ ነቢይና ሰለላሁ ዐለይሂ ወሰለም ኣብዚ ኩሉ ወቕቲ እዚ ሰጊዶም ሰለላሁ ዐለይሂ ወሰለም። ወነቢይ ሰለላሁ ዐለይሂ ወሰለም እንታይ ኢሎምና? እቲ ዝበለጸ ወቕቲ ናይዛ ሰላት እዚኣ ኣብ ምንታይ ኢሎምና? ኣብቲ መጨረሻ ኢሎምና። ማለት ኣብቲ الثلث الآخر من الليل። እታ ናይ መጨረሻ ለይቲ ቀቅድሚ ፈጅሪ ዝኾነሉ እዋን ንሱ እዩ እቲ ዝበለጸ ኢሎምና። ከምዚ ክብሉ እንከለዉ ግን ነቢ ሰለላሁ ዐለይሂ ወሰለም እንታይ ኢሎም? ንቶም ሰሓባ ኢሎሞም፣ እቲ ዓዚማ ዘለዎ ሰብ፣ ይኽእል እየ በሃላይ ሰብ እንድሕር ደኣ ኮይኑ፣ እዚ ሰብ እዚ ይደቅስ ከይሰገደ ነዛ ሰላት ልውትር ኢሎም። ብድሕሪኡ እንታይ ይግበር? ኣብቲ ኣኸር ሌል ተሲኡ ነዛ ሰላት እዚኣ ይስገዳ። ንምንታይ? ኣብቲ እዋን እቲ ኣላህ ጀለ ወዓላ የተነዘሉ ኢላ ሰማይ ዱንያ፣ ረቢ ስብሓነሁ ወተዓላ ናብዚ ሰማይ ናይ ዱንያ ይወርድ እሞኒ፣ ሽዑ ንደቂ ሰባት እንታይ ትደልዩ ካባይ? መግፊራ ተደሊኹም መግፊራ ክህበኩም፣ ርዝቂ ተደሊኹም ርዝቂ ክህበኩም፣ ቶባ ተደሊኹም ቶባ ክህበኩም፣ እቲ ዝደለኹም ሕተቱኒ ዝብል ወቕቲ ስለ ዝኾነ፣ ኣብቲ ወቕቲ እቲ እንታይ ይገብር ማለት እዩ? እቲ ዝበለጸ ወቕቲ ናይዛ ሰላት ልውትር እዚኣ ይኸውን ኢሎም ማለት እዮም። ኣማ እቲ ዘይክእል ሰብ፣ እቲ ድፈርሕ ድኾነ ሰብ፣ እዛ ሰላት እዚኣ ከይትሓልፎ ድፈርሕ ድኾነ ሰብ እንታይ ክገብር ኣለዎ ኢሎምና? ሰላት ልዕሻ ምስ ሰገድካ፣ ብድሕሪኡ ሱናኻ ሰጊድካ፣ ነዛ ሰላት ልውትር እዚኣ ትሰግዳ ኢሎምና ዑለማ ማለት እዮም። ጠይብ፣ እዛ ሰላት እዚኣ ኣገባብ ናታ ከመይ ጌርካ ትስገድ? ኣገባብ ናታ እተፈላለየ ኣገባብ ኣለዋ። ብመጀመርያ እንታይ ክንብል፣ ዓደድ ናታ ክንደይ እዩ? እቲ ዝበለጸ ቁጽሪ ናይዛ ሰላት ልውትር እዚኣ ዑለማ ክልተ ኣሓዲት ሂቦምና ወይ ክልተ ራእይ ሂቦምና። እንታይ ኢሎምና? ገሊኦም ኢሎም 11 ረክዓ ንሱ እዩ እቲ ዝበለጸ ኢሎም። እሱ ኸኣ በቲ ሓዲት ዓኢሻ ረዲየላሁ ዐንሃ ወኣርዳሃ፣ ነቢ ዓለይሂ ሰላቱ ወሰላም ኣብ ረመዳን ይኹን ኣብ ዘይ ረመዳን ካብ 11 ንላዕሊ ኣይውስኹን ነይሮም ድብል ሓዲት ስለ ዘለና። ካልእ ሓዲት ድማ ሰሓቢ ደምጽኣልና ድማ ኣለና። እሱ ኸኣ እንታይ ድብል? ነቢ ሰለላሁ ዐለይሂ ወሰለም 13 ረክዓ ሰጊዶም ድብል። ስለዚ እንታይ ኢሎም ዑለማ? እቲ ዝበለጸ ዓደድ ረክዓት ናይ ሰላት ሌል ወይ ድማ ሰላት ኣልውትር እንታይ ኢሎምና? 11 ወይ 13፣ እዚ እቲ ዝበለጸ ዓደድ ናታ ይኸውን ማለት እዩ። ጠይብ፣ ከመይ ከመይ ጌርካ ትስገድ? ኣሰጋግዳ ናታ እተፈላለየ ዓይነት ኣለዋ። እንተ ደሊኻ ክልተ ረክዓ፣ ክልተ ረክዓ፣ ክልተ ረክዓ፣ ክልተ ረክዓ፣ ክልተ ረክዓ፣ ክንደይ ኮይኑ? 10 ኮይነን። ሽዑ ሰላመት መሊስካ ንበይና ድማ ሓንቲ ከተምጽእ ትኽእል ኢኻ ማለት እዩ። እንተ ደሊኻ ኸ 10ቲኤን ብሓንሳብ ኩለን ብሓደ እዋን ትሰግደን፣ ዳሕራይ እንታይ ትገብር? ዳሕራይ መሊስካ ድማ ሓንቲ ኸኣ ንበይና ትሰግዳ ኢሎምና ማለት እዮም። ካብቲ ዓይነት ኣሰጋግዳ ድማ እንታይ ኣለና? ትሽዓተ ብሓንሳብ ትሰግደን ኢሎም። ግን እንታይ ትገብር? ኣብታ ሻምነይቲ ኮፍ ትብል፣ ትሕያቱ ትኣስር። ኣብ ሻምነይቲ ትሕያቱ ኣሲርካ ሽዑ እንታይ ትገብር? ኣብታ ኣሽሃዱ ኣን ላ ኢላሃ ኢላላህ ወኣሽሃዱ ኣነ ሙሓመደን ዓብዱሁ ወረሱሉሁ ምስ በልካ ትትስእ፣ መሊስካ ናብ ምንታይ? ናብ ታሽዐይቲ ትትስእ ኢሎምና። ታሽዐይቲ ተሲእካ ሽዑ ቁርኣንካ ቀሪእካ ኣልፋቲሓ፣ ብድሕሪኡ ሓንቲ ድኾነት ሱራ ቀሪእካ ናብ ምንታይ ትወርድ? ናብ ታሽዐይቲ ትወርድ። ኣብ ታሽዐይቲ ኣትሕያቱ ኣሲርካ ድማኒ ሰላመት ትመልስ ኢሎምና ማለት እዮም። ከዛሊካ እንታይ ክትገብር ትኽእል ኢኻ? ሸውዓተ ድማኒ ክትሰግዳ ትኽእል ኢኻ። እዘን ሸውዓተ እዚኣተን ድማኒ እንተ ደሊኻ ከክልተ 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 ጌርካ፣ እንተ ደሊኻ ድማኒ እንታይ ትገብር? ያዕኒ ኩለን ብሓንሳብ ጌርካ ድማኒ ክትሰግደን ትኽእል ኢኻ ማለት እዩ። ጠይብ፣ ከዛሊካ ክንደይ ክትሰግዳ ትኽእል? ሓሙሽተ ረክዓት እውን ክትሰግዳ ትኽእል ኢኻ። ከምኡ እውን ክንደይ ክትሰግዳ ትኽእል? ሰለስተ ረክዓት ድማኒ ክትሰግዳ ትኽእል ኢኻ። እቲ ዝተሓተ ቁጽሪ ናይ ዊትሪ ድማኒ ክንደይ እዩ? ሓንቲ ረክዓ ድማኒ ክትሰግድ ትኽእል ኢኻ ማለት እዩ። ጠብዓን እንድሕር ደኣ ሰለስተ ረክዓት ብሓንቲ እዋን እንድሕር ደኣ ሰጊድካየን፣ ማለት ኣብ መንጎ ኮፍ ከይበልካ፣ ያኒ ኣብታ ካልኣይቲ ረክዓ ኮፍ ከይበልካ ሰላመት ከይመለስካ እንድሕር ደኣ ሰለስቲኤን ብሓንሳብ ሰጊድካየን፣ ማለት እንታይ ትገብር? ቀዳመይቲ ረክዓ ትሰግድ፣ መሊስካ ካልኣይቲ ረክዓ ትሰግድ፣ ኮፍ ከይበልካ ኣብታ ካልኣይቲ ናብ ምንታይ ትኸይድ? ናብታ ሳልሰይቲ ትኸይድ። ሽዑ እንታይ ትገብር? ኣትሕያቱ ኣስፊርካ ሰላመት ትመልስ። ከምዚ እንድሕር ደኣ ሰጊድካያ፣ ኣብታ ቀዳመይቲ ረክዓ እንታይ ትቐርእ? ሰቢሕ እስመ ረቢከል ኣዕላ ትቐርእ። ኣብታ ካልኣይቲ እንታይ ትቐርእ? ቁል ያ ኣዩሃል ካፊሩን ትቐርእ። ኣብታ ሳልሰይቲ ድማ እንታይ ትቐርእ? ቁል ሁወ ላሁ ኣሓድ ትቐርእ። እዚ ድማ ሱና እዩ ማለት እዩ። ኢዘን እዚ ዓይነት ኣገባብ ኣሰጋግዳ ናይ ምንታይ እዩ ማለት እዩ? ኣገባብ ኣሰጋግዳ ናይዛ ሰላት ኣልውትር ማለት እዩ። ጠቢዐት ልሓል እቲ ዝበለጸ ከምቲ ዝበልናዮ ኩሉ ማ ተዓደድ ረክዓት እንተ ደኣ በዚሑ እዩ እቲ ዝበለጸ። እንድሕር ደኣ ውሒዱ ውሒዱ ተባሂሉ ግን ሰለስተ እንተገበርካዮ ይሓይሽ። ብጀካ እንድሕር ደኣ ዝኾነ ጸገም ኣጋጢሙካ፣ ሕማም ኣለካ ኮይኑ፣ ገለ ኮይኑ፣ ያዕኒ ከተርክበሉ ኣብ ዘይትኽእል እዋን ብምንታይ ክትዓጽዋ ትኽእል? ብሓንቲ ረክዓ ጌርካ ክትዓጽዋ ትኽእል ማለት እዩ። ኢዘን ኣሕዋተይ፣ እዚኣ እንታይ እያ ማለት እዩ? እዚኣ እታ ሰላት ኣልውትር ኣሕካም ናታ ወይ ደንብታት ናታ ከምዚ ዝጠቐስናዮ ይኸውን ቢሓውሊላሂ ስብሓነሁ ወተዓላ። ጠይብ፣ ካብዚ ሓሊፍና ናብ ምንታይ ንኸይድ? ናብ ሰላት ኣተራዊሕ ድማ ንኸይድ። እዛ ሰላት ኣተራዊሕ እዚኣ መዓስ እዩ ወቕታ እንድሕር ደኣ ኢልና፣ ንሳ እያ እቲ ወቕቲ ናይ ዊትሪ ወቕታ ማለት እዩ። ማለት ድሕሪ ሰላት ኣልዕሻ ትጅመር፣ ክሳብ መዓስ ትኸይድ ማለት እዩ? ክሳብ ሰላት ኣልፈጅር ትጸንሕ ማለት እዩ። እቲ ዝፈልያ እዛ ሰላት ተራዊሕ ካብቲ ሰላት ኣልውትር እንታይ እዩ? እዛ ሰላት ተራዊሕ መጀመርያ መዓስ እያ ትትግበር? ኣብ ረመዳን እያ ትስገድ። ካልኣይ ፍልይ ደብላ ድማኒ ኣብ መስጊድ ተኣኪቦም ሙስሊሚን ብሓንሳብ ኮይኖም ይሰግድዋ ጀማዓ። እዚ ሰላት እዚ ድማኒ መን ሸሪዑልና ከምኡ ጌርካ ንኽትሰግድ እንድሕር ደኣ ተባሂሉ፣ ነቢይ ሰለላሁ ዐለይሂ ወሰለም እንታይ ገይሮም ማለት እዮም? ሰለስተ መዓልቲ ሰጊዶም ነቢይና ሰለላሁ ዐለይሂ ወሰለም ንሙስሊሚን ኣኪቦም ኣብ መስጊድ። ድሕሪ ሰለስተ መዓልቲ ነቢይ ሰለላሁ ዐለይሂ ወሰለም እዛ ሰላት እዚኣ ንሰብ ኣኪቦም ዝሰገድዋ ስለ ዝፈርሑ እንታይ ንኸይትኸውን፣ ፈርድ ንኸይትኸውን፣ ኩሉ ሰብ ግድነት ልክዕ ከምተን ሰለዋት ፈርድ ንሰግደን ከምአን ከይትኸውን ፈሪሖም ነቢይ ሰለላሁ ዐለይሂ ወሰለም እንታይ ገይሮም? ንገዝኦም ኣትዮም ኣብ ራብዐይቲ መዓልቲ ንበይኖም ሰጊዶማ እዛ ሰላት ኣተራዊሕ። ብድሕሪኡ ግን እንታይ ኢሎም ማለት እዮም? ነቢ ዓለይሂ ሰላቱ ወሰላም ኣብ መስጊድ ክትስገድ ከም ትኽእል ጀሚሮሙልና፣ ንሱ ድማ እንታይ ገይሮሙልና? ሱና ገይሮሙልና ነቢ ሰለላሁ ዐለይሂ ወሰለም። ብድሕሪኡ ሙስሊሚን ነንበይኖም ኮይኖም ይሰግዱ ነይሮም። ዑመር ብን ኣልኸጣብ ረዲየላሁ ዐንሁ ወኣርዳህ ኣብቲ እዋኑ እንታይ ገይሩ ማለት እዩ? ኣብ እዋኑ ልክዕ ከምቲ ነቢ ዓለይሂ ሰላቱ ወሰላም ዝሰግድዎ ዝነበሩ፣ ንዞም ሙስሊሚን ኣኪቦም ካብ ነንበይኖም ፋሕ ኢሎም ዝሰግዱ ሓገዝ ንኽኾኖም ነቲ ሰላት፣ እሞ ኸኣ እዛ ሰላት እዚኣ ድማ ነቢ ዓለይሂ ሰላቱ ወሰላም ዝሸርዑልና ሰላት ስለ ዝኾነት፣ ከምቲ ዝገበሩልና ጌርና ክንሰግዳ ኢሎም ንኡበይ እብን ከዓብ ኢማም ገይሮም ዑመር ብን ኣልኸጣብ ረዲየላሁ ዐንሁ ወኣርዳህ እንታይ ሰጊዶም ማለት እዮም? ሰላት ኣተራዊሕ ሙስሊሚን ኣኪቦም ኣብ መስጊድ እንታይ ገይሮሞ? ኣብ መስጊድ ኮይኖም ሰጊዶም ማለት እዮም። እዛ ሰላት እዚኣ በዚ እንታይ ኮይና ማለት እዩ? ዑለማ ኣብቲ ሑክም ናታ ክህቡና እንከለዉ እንታይ እያ ምስ በሉ፣ ሑክም ናታ ሱና ሙኣከዳ ኢሎም። ንምንታይ ሱና ሙኣከዳ ኮይና እዛ ሰላት እዚኣ? መጀመርያ ነቢ ዓለይሂ ሰላቱ ወሰላም ንሶም እዮም ጀሚሮምልና፣ ንሶም እዮም ሸሪዖምልና። ብድሕሪኡ ድማ ከምቲ ዝበልዎ ነቢ ዓለይሂ ሰላቱ ወሰላም፣ "ዓለይኩም ቢሱነቲ ወሱነት ልኹለፋእ ኣራሽዲን።" ወሱነት ልኹለፋእ ኣራሽዲን፣ ዑመር ብን ኸጣብ ሓደ ካብቶም ኹለፋእ ኣራሽዲን እዩ። ንሱ ድማ ተኸቲሉ ናይ ነቢ ዓለይሂ ሰላቱ ወሰላም ሱና፣ ንዕኡ ተኸቲሉ እንታይ ገይሩልና ማለት እዩ? እዛ ሰላት እዚኣ ከም ብሓድሽ ደጊሙልና፣ ኣብ መስጊድ ንኽትስገድ ድማ ኣዚዙ ማለት እዩ። በዚ እንታይ ኢሎም ዑለማ? እዛ ሰላት እዚኣ ሱና ሙኣከዳ እያ ኢሎም፣ ኣብ መስጊድ እዩ ድማ ክትስገድ ዘለዋ ኢሎምና ማለት እዮም። ጠይብ፣ ዓደድ ረካዓት ናይዛ ሰላት እዚኣ ክንደይ እዩ እንድሕር ደኣ ኢሉ ዑለማ እኽትላፍ ገይሮም። ገለ ዑለማ ኢሎም ንሳ ልክዕ እታ ሰላት ኣልውትር፣ ሰላት ኣሌል ትስገድ ነቢ ዓለይሂ ሰላቱ ወሰላም ዝሰግድዋ ዝነበሩ፣ እሞ ኸኣ እሙና ዓኢሻ ረዲየላሁ ዐንሃ ወኣርዳሃ ስለ ዝበለትና ነቢ ዓለይሂ ሰላቱ ወሰላም ኣብ ረመዳን ይኹን ኣብ ዘይ ረመዳን ኣብ ኩሉ እዋን 11 ረካዓ እዮም ዝሰግዱ ነይሮም እሞ 11 ረካዓ እዩ ክስገድ ዘለዎ ዝብል ርእይቶ ሒዞም ገሊኦም ኢሎም ዓደድ ናይዛ ሰላት ተራዊሕ 11 እዩ፣ ካብኡ ክውስኽ የብሉን ኢሎም ማለት እዮም። ገለ ዑለማእ ድማ እንታይ ኢሎም? ላ፣ እዚ ሰላት ሌል እዩ። እሞ ኸዓ እንታይ እዩ እዚ? ንረቢ ስብሓንሁ ወተዓላ ንኸተፍቱ ኢልካ ትገብሮ ዘለኻ ስለ ዝኾነ፣ እሞ ኸዓ እቲ ሰላት ተኣኪብካ ብሓንሳብ ንኽትተሓጋገዝ ስለ ትገብሮ ዘለኻ፣ ከተንውሕ ትኽእል ኢኻ ኣብቲ እዋን እቲ። እቲ ወቕቲ ድማ ወቕቲ ፈዲል እዩ፣ ብማዕና እቲ ረመዳን ናይ ዒባዳ ወቕቲ ስለ ዝኾነ ከተብዝሕ ትኽእል ኢኻ ኢሎም። ፈንታይ ኣምጺኦም፣ ክሳብ 21 ክትሰግድ ትኽእል ኢኻ ኢሎም፣ 36 እውን ክትሰግድ ትኽእል ኢኻ ኢሎም። እንታይ ገይሮም ማለት እዮም? እኽትላፍ ገይሮም ዑለማእ ኣብዚ ማለት እዩ። ላኪን ኩሎም እንታይ ገይሮም? እትፋቕ ገይሮም። እቲ ዝበለጸ እቲ ነቢ ዓለይሂ ሰላቱ ወሰላም ዝሰገድዎ 11 ረክዓ ኢሎም። ላኪን ክውስኽ ንዝደለየ ክውስኽ ይኽእል ኢሎም ነጊሮምና ማለት እዮም። ጠይብ፣ እዛ ሰላት እዚኣ ጠቢዓት ልሓል እንታይ ክኸውን ኣለዎ? ያዕኒ ኣሰጋግዳ ናታ ከምቲ ገለገለ ዝሰግድዎ ደይኮነ፣ ትኹብ ትኹብ ኣቢልካ፣ ያዕኒ 20 ረክዓ ኣብ 20 ደቂቕ ደይኮነ፣ እንታይ ደኣ ዳም እቲ ሰብ ተኣኪቡ ኣሎ፣ እሞ ኸዓ ተኣኪብዎ ደሎ ድማ ንረቢ ስብሓንሁ ወተዓላ ክዝክር፣ ቁርኣን ንኽሰምዕ፣ ዒባዳ ንኽገብር፣ ከምዚ ካብ ኮነ እቲ መተኣኻኸበ ናቶም እንታይ ክግበር ኣለዎ? ነዊሕ ኣያት ክቕረእ ኣለዎ። እቲ ርኩዕ ዝግበረሉ ብስርዓት ጌርካ፣ ያዕኒ ንውሕ ድበለ፣ እቲ ሰብሲ ከም ስርዓት ይሰግድ ኣለኹ ኢሉ ተዘኩር ዝገብረሉ ክኸውን ኣለዎ ይብሉ ዑለማ። ፈድል ናይዛ ሰላት ተራዊሕ እንታይ እዩ እንድሕር ደኣ ኢልና፣ ዓብዪ ፈድል ኣለዋ። ሓደ ካብቲ ፈድል ናታ፣ ካብቲ ብልጸት ናታ እንታይ እዩ ማለት እዩ? ኢሎምና ነቢ ሰለላሁ ዐለይሂ ወሰለም፣ ሓደ ሰብ ሰላት ኣልዕሻ እንድሕር ደኣ ሰጊዱ ምስ ኢማሙ፣ እሞ ኸዓ ክሳብ ሰላት ተራዊሕ ድሰግድ ምስኡ እንድሕር ደኣ ክሳብ ዝውድእ እንድሕር ደኣ ምስኡ ጸኒሑ ኢሎም ነቢ ሰለላሁ ዐለይሂ ወሰለም፣ ንዚ ሰብ እዚ ረቢ ስብሓንሁ ወተዓላ እንታይ ይሓስበሉ ኢሎም? ሙሉእ ለይቲ ይሰግድ ከም ዝሓደረ ይሓስበሉ ኢሎም ነቢ ሰለላሁ ዐለይሂ ወሰለም። ከዛሊከ ነቢ ዐለይሂ ሰላቱ ወሰላም እንታይ ኢሎምና? መን ቃመ ረመዳን ኢማነን ወሕቲሳበን ጉፊረ ለሁ ማ ተቀደመ ሚን ዘንቢሂ ኢሎም። ብማዕና እዛ ቅያም ረመዳን እዚኣ ሰላት ተራዊሕ ድሰገደ እዚ ሰብ እዚ ኣላህ ጀለ ወዓላ ዘንቢ ናቱ ይغፈረሉ፣ ናይቲ ዝሓለፈ ዘንቢ ብሙሉኡ ይغፈረሉ ኢሎም ኣነቢይ ሰለላሁ ዐለይሂ ወሰለም። ወሊዛሊክ ክትግደፍ ደይብላ ሰላት እያ እዛ ሰላት እዚኣ። ንምንታይ? እቲ እዋን እቲ ብፍላይ እንታይ ስለ ዝኾነ፣ ያዕኒ ፋድል ዝኾነ ወቕቲ ረመዳን ንረቢ ስብሓንሁ ወተዓላ ዒባዳ ክትገብረሉ ትጓየየሉ እዋን ስለ ዝኾነ እንታይ ክትገብር ኣለካ ማለት እዩ? ያዕኒ ክትጓየይ ኣለካ። ነዛ ሰላት እዚኣ ጠቕላላ እንታይ ክትገብር የብልካን፣ ክትገድፋ የብልካን ማለት እዩ። ጠብዓን እቲ ዝበለጸ ያዕኒ ሰላት መዓስ እዩ ክኸውን ዘለዎ? ኣብቲ ያዕኒ እንተ ኣኸርካያ ዝበለጸ ይኸውን፣ እንተ ደንጎኻያ። እንተ ደኣ ላ እቲ ኢማም ድሕሪ ሰላት ሙባሸረተን ቀልጢፉ እዩ ድሰግድ እንድሕር ደኣ ኢልካ፣ እቲ ኢማምካ ዝገበሮ ምስኡ ኾንካ እንታይ ትገብር ማለት እዩ? ምስኡ ኾንካ ነዛ ሰላት እዚኣ ትሰግዳ ማለት እዩ። ጠቢዐት ልሓል ምስኣ ትኣትው እንታይ ኣላትና? ሰላት ተሃጁድ ድማ ድበሃል ኣለና። እንታይ ማለት እዩ ሰላት ተሃጁድ? እዛ ሰላት ተሃጁድ ንሳ እያ እታ ሰላት እንታይ? እታ ሰላት ተራዊሕ እያ። ግን እንታይ ይገብሩ ማለት እዮም? እቲ ወቕቲ ናታ ኣብቲ ቅድሚት ዝሰግድዎ ዝነበሩ የደንጉይዎ፣ ወይ ድማ ነዛ ሰላት ተራዊሕ እዚኣ ኣብ ክልተ ይመቕልዋ። ፍርቂ ናታ ኣብ ቀዳማይ ለይቲ ይሰግድዎ፣ እቲ ፍርቂ ናታ ድማ ኣብቲ ዝደሓረ ለይቲ ድማ ይሰግድዎ። ንምንታይ እዚ? እቲ ወቕቲ እቲ ዝሰግድዎ ዘለዉ፣ ያዕኒ እቲ ለይቲ እቲ ዝቐረበ ናብ ረቢ ስብሓንሁ ወተዓላ ስለ ዝኾነ፣ ኣላህ ጀለ ወዓላ ናብ ሰማይ ዝወርደሉ፣ ናብ ሰማይ ኣዱንያ ዝወርደሉ፣ ኣብኡ ኮይኑ ድማ እንታይ ዝገብረሉ ማለት እዩ? ንደቂ ሰባት ሽሻይ ናቱ ንኸፍስሰሎም ዝጠልበሉ እዋን ስለ ዝኾነ፣ ኣብቲ እዋን እቲ ኮይኖም እዞም ሰባት እዚኣቶም ይሰግድዋ። እዚ እውን ዓብዪ ፈድል ኣለዎ። ነቢ ዓለይሂ ሰላቱ ወሰላም ድማ ነጊሮምና። እንታይ ኢሎምና ነቢ ሰለላሁ ዓለይሂ ወሰለም? መን ቃመ ለይለተ ልቀድሪ ኢማነን ወሕቲሳበን ጉፊረ ለሁ ማ ተቀደመ ሚን ዘንቢሂ ኢሎምና። ለይለተ ልቀድር ዝተስአ ሓደ ሰብ፣ ንዓኣ ክሰግድ ኢሉ ዝተስአ ኢሎም ነቢ ሰለላሁ ዓለይሂ ወሰለም፣ እዚ ሰብ እዚ ዘንቢ ናቱ ኩሉ ይغፍረሉ ናይቲ ዝሓለፈ ኢሎምና ነቢ ሰለላሁ ዓለይሂ ወሰለም። ኢዘን እንታይ ኣለና ማለት እዩ? ሰላት ተራዊሕ ወሰላት ተሃጁድ ክልቲኤን እዚኣተን ሓደ እዩ እቲ ኣሰጋግዳ ናተን ይኹን ወላ እቲ ቁጽሪ ናተን ይኹን፣ ግን ሙስሊሚን እንታይ ይገብሩ ማለት እዮም? ምእንቲ እቲ ፈድል ናይቲ ወቕቲ እቲ ንኽረኽቡ ኢሎም እንታይ ይገብሩ? ይመቓቕልዎ ነቲ ወቕቲ ከምዚ ገይሮም ማለት እዮም። ጠይብ፣ ካብዚ ሓሊፍና ኣሕዋተይ እንታይ ንብል ማለት እዩ? እንታይ ኣለና? ነዋፍል ዒባዳታት ድማ ኣለና ብጀካ እዚ። መዓስ እዚ? እዚ ናይ ኣብ ለይቲ ዝግበር ዒባዳ። ኣብ ቀትሪ ዝግበር ዒባዳ ኸ እንታይ ኣለና ኢልና እንድሕር ደኣ ሓቲትና፣ ኣብ ቀትሪ ዝግበር ዒባዳ ድማ ኣለና ሰላት ኣዱሓ ዝበሃል። እዚ እውን ካብቲ ነዋፍል ረቢ ስብሓንሁ ወተዓላ ድፈትዎ። النبي عليه الصلاة والسلام እንታይ ይብል? الصحابي الجليل ኣቡ ሁረይራ ኢሉና፣ أوصاني خليلي ይብል። ኣላሁ ኣክበር። እቲ ዝፈትዎ ዓርከይሲ፣ እቲ ዝፈትዎ ብጻይ ናተይ ይብሎም። ንመን እዩ? ንነቢ ዓለይሂ ሰላቱ ወሰላም። እንታይ ኢሉ ወስያ ሂቡኒ? ሂቡኒ ይብል፣ ሰለስተ መዓልቲ ክጸውም ኣብ ወርሒ። ከምኡ እውን እንታይ ክገብር? ሰላት ልውትር ከይሰገድኩ ከይድቅስ፣ ከምኡ እውን ክልተ ረክዓ ኣዱሓ ክሰግድ ኢሉ ማለት እዩ። ሕጂ ካብቲ ነዋፍል እንታይ ኣለና? እዚኣ ወስያ ነቢ ዓለይሂ ሰላቱ ወሰላም ንኣቡ ሁረይራ ዝሃብዎ ሰላት ኣዱሓ። እዛ ሰላት ኣዱሓ መዓስ ትጅመር? ወቕቲ ናታ እንድሕር ደኣ ኢልና፣ ወቕቲ ናታ ካብ ምንታይ ይጅመር? ካብታ ጸሓይ ከንዲ፣ ያዕኒ፣ ድሕሪ ሩብዒ ሰዓት፣ ከምቲ ዝብልዎ እቶም ዑለማ ድዕርፍዎ እንታይ እዮም ድብሉ? ቀድር ሩምሕ ይብሉ። ከንዲ ኲናት ድኸውን ምስ በጽሐት፣ እታ ጸሓይ እርቲፋዕ ምስ ገበረት፣ ልዕል ምስ በለት፣ ካብኡ ይጅመር። ብሰዓታት እንድሕር ደኣ ርኢናዮ፣ ርብዒ ሰዓት ይኸውን ማለት እዩ። ካብኡ ጀሚርካ ክሳብ መዓስ? ክሳብ 7 ደቂቕ ክተርፍ እንከሎ፣ ንምንታይ? ንሰላት ዙሁር። ብማዕና እታ ጸሓይ ኣብ ከብዲ ናይ ሰማይ ጠጠው ከይበለት እንከላ ማለት እዩ። ክሳብ እዚ እዋን እዚ እንታይ ክትገብር ትኽእል? ሰላት ዱሓ ክትሰግድ ትኽእል። ፈድል ናታ እንታይ እዩ እንድሕር ደኣ ኢልና፣ ብልጸት ናይዛ ሰላት ዱሓ፣ ሰላት ዱሓ ናይ 360 ዓጽምታት ናትካ ናተን ሰደቃ ከም ዝሃብካ፣ ናይዚኣትን ናይ ብምሉእ ኣካልካ ሰደቃ ከም ዝሃብካ ኣብ መዓልትኻ እንታይ ይግበረልካ? ይሕሰበልካ። ንምንታይ? ነዚ ኣካላት እዝኒ፣ ኣካላት ናትና እዚ 360 ኣዕጽምቲ እዚ እንታይ ኣለዎ? ሰደቃ ኣለዎ መዓልታዊ። እንድሕር ደኣ እዘን ክልተ ረክዓ ናይ ሰላት ኣዱሓ እንድሕር ደኣ ሰጊድካየን፣ ልክዕ እንታይ ከም ዝገበርካ? ናይ ኩሉ ሰደቃ ከም ዝገበርካ ይሓስበልካ ረብና ስብሓነሁ ወተዓላ። ጠይብ፣ ዓደድ ናታ ክንደይ እያ እዛ ሰላት ኣዱሓ እንድሕር ደኣ ኢልና፣ ክንደይ እዩ እቲ ቁጽሪ ናታ? ጠብዓን ካብ ክንደይ ይጅመር? ካብ ክልተ ይጅምር። እዚ ኸኣ እቲ ዝወሓደ ማለት እዩ። እቲ ዝበዝሐ ዓደድ ረክዓት ናይ ኣዱሓ ድማ ክንደይ እዩ? ሸሞንተ ረክዓት ይበጽሕ ማለት እዩ። ካብ ክልተ ጀሚርካ ክሳብ ሸሞንተ ረክዓ እዩ ማለት እዩ። እዛ ሰላት እዚኣ ድማ ኣነቢ ሰለላሁ ዐለይሂ ወሰለም እንታይ ኢሎም ጸዊዖማ? ሰላቱል ኣዋቢን ኢሎም ጸዊዖማ። ናይቶም ተመለስቲ ናብ ረቢ ስብሓነሁ ወተዓላ፣ ናብቶም ተዋቢን ዝኾኑ ሰባት ናታቶም ሰላት እያ ኢሎም ኣነቢ ዐለይሂ ሰላቱ ወሰላም ጸዊዖማ ማለት እዮም። ወሊዛሊክ ፈድሊ ዘለዋ፣ ዓቢ ፈድሊ ዘለዋ ዒባዳ ናይ ምንታይ እያ? ናይ ቀትሪ ናፊላ እያ እዚኣ ማለት እዩ። ከምቲ ዝበለጸ ሰላት ናይ ለይቲ ናፊላ ዘለና ሰላት ሌል፣ እዚኣ ድማ እንታይ እያ ማለት እዩ? ሰላት ነሃር ናፊላ እያ ማለት እዩ፣ ቢፈድሊላሂ ዐዘ ወጀል። ጠይብ፣ ካብዚ ሓሊፍና ከምኡ ዝኣምሰለ ዒባዳታት እንታይ ኣለና? ብሓንሳብ ምስኡ ጌርና ጠርኒፍና ክንዛረበሉ። ንሱ ኸኣ እንታይ እዩ? ስጁድ ኣትላዋ። ስጁድ ትላዋ እንታይ ማለት እዩ ኣሕዋተይ? ሓደ ሰብ እንድሕር ደኣ ቀሪኡ ቁርኣን እሞ ኸኣ እታ ኣያት እቲአን ድቐርአን ዘሎ እንድሕር ደኣ እንታይ ደለዋ ኮይኑ፣ እንድሕር ደኣ ናይ ስጁድ ያኒ ምልክት ደለወን እንድሕር ደኣ ኮይኑ፣ ኣብዘን ኣያታት እዚኣተን እንታይ ይገብር? እዚ ሰብ እዚ ንረቢ ስብሓነሁ ወተዓላ ስጁድ ይገብረሉ ማለት እዩ። ጠይብ፣ ስጁድ ትላዋ ንመን ንመንን ይኸውን? ነቲ ዝቐርእ ዘሎን ነቲ ድሰምዕ ዘሎን ንኹሎም ይኸውን እዚ ስጁድ ትላዋ እዚ። ጠብዓን እቲ ድቐርእ ዘሎ ክሰግድ ንዕኡ እንታይ እዩ ማለት እዩ? ሱና እዩ። ከዛሊካ ንመን? ነቲ ድሰምዕ ዘሎ። ላኪን እቲ ዝሰምዕ ዘሎ ክንብል እንከለና መን እዩ? እቲ ጽን ኢሉ ኮነ ኢሉ ንዕኡ ድሰምዖ ዘሎ ሰብ ክኸውን ኣለዎ። እንተ ደኣ ላ ንዕኡ ይሰምዖን እዩ ነይሩ፣ ካልኡ እንዳሰርሖ እንከሎ፣ ላኪን እቲ ድቕራእ ዘሎ ይሰምዕ ነይሩ፣ ላኪን ኢንሳት ኣይገብርን ነይሩ፣ ንዕኡ ጽን ኣይብልን ነይሩ እንድሕር ደኣ ኮይኑ፣ እዚ ግድነት ኣይኮነን እንታይ ንኽገብር፣ ግድነት ኣይኮነን ስጁድ ንኽገብር ማለት እዩ። ጠብዓን እቲ ሕክሚ ናታ ከምቲ ዝጠቐስናዮ እንታይ እዩ? ሱና ሙኣከዳ እዩ ወይ ድማ ሱና እዩ ማለት እዩ። ጠይብ፣ ኣብ ምንታይ ንረኽበን እዘን ስጁድ እዚኣተን እንድሕር ደኣ ኢልና፣ ኣብ 15 ሱወር ወይ ድማ ኣብ 15 ቦታታት ናይ ቁርኣን ንረኽበን ማለት እዩ። እሳተን ኣብ ተፈላለየ፣ ኣብ ሱረት ኣልኣዕራፍ፣ ሱረት ኣልራዕድ፣ ሱረት ኣልነሕል፣ ሱረት ኣልኢስራእ፣ ሱረት መርየም፣ ኣልሓጅ፣ ኣልፉርቃን፣ ኣነምል፣ ኣሰጅዳ፣ ሱረት ፉሲለት፣ ሱረት ኣነጅም፣ ኣልእንሽቃቅ፣ ኣልዓለቅ፣ ኣብዚ ኩሉ እዚ እንታይ ንገብር ማለት እዩ? ኣብዚ ኩሉ ቦታታት እዚ ንረኽበን ማለት እዩ። ከዛሊካ ኣብ ሱረት ሳድ ኣለና። ገሊኦም ዑለማ ይስገድ እዩ ናብኣ ኢሎም፣ ገሊኦም ዑለማ ድማ ኣይስገድን እዩ ኢሎማ። ከመይ ጌርና ንሰግድ እንድሕር ደኣ ኢልና፣ ያዕኒ ከምቲ ዘለኻዮ ሓል ኮንካ ትሰግድ ነዛ ሰላት እዚኣ። ድሕር ኮፍ ኢልካ ኣለኻ ኮንካ ኮፍ ኢልካ ትሰግዳ፣ እንድሕር ደኣ ጠጠው ኢልካ ኣለኻ ድማ ጠጠው ኢልካ ትሰግዳ ማለት እዩ። ዓላ ኩሊ ሓል ኣብቲ ዘለኻዮ እዋን እታ ኣያ ናይ ሰጅዳ ምስ ሰማዕካያ ትሰግድ ዓላ ጡል ማለት እዩ። እንድሕር ደኣ ኢማም ኮይኑ ኸኒ፣ ኢማም ተኾይኑ ተክቢራ ክገብር ኣለዎ፣ ነቶም ሰባት ምእንቲ ከፍልጦም ስጁድ ይወርድ ከም ዘሎ፣ እቶም ሰባት ምእንቲ ደድሕሪኡ ክከታተልዎ፣ ብድሕሪኡ ክምለስ እንከሎ ድማ ድሕሪ ስጁድ ድማ እንታይ ይገብር? ከምኡ እውን ኣላሁ ኣክበር ኢሉ ድማ ይምለስ። እንታይ ኢሉ ዱዓ ይገብር ኣብ ስጁድ ናይ ቲላዋ? ዱዓ ዝገብሮ ኣብ ስጁድ ናይ ቲላዋ እንታይ ይብል? ሰጀደ ወጅህየ ሊለዚ ኸለቀህ ወሸቀ ሰምዐሁ ወበሰረሁ ብሐውሊሂ ወቁወቲሂ ፈተባረከ ላሁ ኣሕሰኑ ልኻልቂን። اللهم اكتب لي بها عندك أجرا واجعل لي بها عندك ذخرا وتقبلها مني كما تقبلتها من عبدك داود ኢሉ ከምዚ ዓይነት ዱዓ እዚ ይገብር። ደይፈልጥ እንድሕር ደኣ ኮይኑ እውን ከዛሊክ ሱብሓነ ረቢየል ኣዕላ፣ ሱብሓነ ረቢየል ኣዕላ ይብል። ዝበለጸ እንተሓፈዝካዮ ነቲ ዱዓታት ድማ ዝበለጸ ይኸውን ብኢዝኒላሂ ሱብሓነሁ ወተዓላ። ኣሕዋተይ ኣሓተይ፣ ናይ ሎማዓንቲ ደርስና ኣብዚ ክንውድእ ኢና ብሓውሊላሂ ሱብሓነሁ ወተዓላ። ኣብቲ ድመጽእ ደርሲ ብሰላም ረቢ ሱብሓነሁ ወተዓላ ከራኽበና እንዳለመና፣ ወሰለ ላሁ ወሰለም ዓላ ነቢይና ሙሐመድ ወዓላ ኣሊሂ ወሰሕቢሂ ወሰለመ ተስሊመን ከሲራ። ወሰላሙ ዓለይኩም ወረሕመቱላሂ ወበረካቱ። ክቡራት ኣሕዋተይ፣ ክቡራት ኣሓተይ፣ ተኸታቲሉ ድመጸኩም እዚ ቅንያት እዚ ድሩስ ብዛዕባ ፊቕሂ ክኸውን እዩ። ፊቕሂ እንታይ ማለት እዩ? እሱኸ እንታይ በልጸ? ዑለማ ክጅምሩ እንከለዉ፣ ኩሎም ፉቀሃእ እቲ ኪታብ ናቶም እንተ ደኣ ግንጽል ኣቢልካ፣ መጀመርያ ኣብ ኪታብ ናይ ፊቕሂ እንታይ ኢኻ ትረክብ? ኪታብ ጠሃራ፣ ወርቂ ወይ ካብ ብሩር እተሰርሐ ኣዋኒ ክህልወና ብጣዕሚ እዚ እንታይ እዩ ማለት እዩ? ሓደ ሰብ እንድሕር ደኣ ሕማም ኣለዎ ኮይኑ፣ እሞ እቲ ሕማም እቲ ጉድኣት ከምጽኣለይ ይኽእል እዩ ነብሰይ ተተሓጺበ ወይ ውድእ ተገይረ እንድሕር ደኣ ድብል ኮይኑ፣ ኣይግደድን እዩ ነብሱ ክሕጸብ። እንታይ ደኣ? ካብቲ ፍጥረት ናታ ኣላህ ጀለ ወዓላ ወርሓዊ ጽግያት ገይሩላ። እዚ ጽግያት እዚ ደም ድወጻ፣ ንዕኡ ድማ ደንብታት ገይሩሉ ረቡና። ዝሓለፈ ድሩስ ዝወሰድናዮ ብምሉኡ ብዛዕባ ኪታብ ኣጠሃራ ነይሩ። ሎማዓንቲ ካብ ኪታብ ኣጠሃራ ወዲእና ናብ ኪታብ ኣሰላ ክንኣቱ ኢና።